ክልተ ሄሊኮፕተራት ኣብ ክልተ ሰሞን ጋዜጠኛ ሳምሶን ሃይሌ ኣብ ወራር ወያነ ኣብ ሓያሎ ውግኣት በአካል ከም ጋዜጠኛ ዝተሳተፈን ብዙሕ መስተንክራዊ ጅግንነታዊ ፍጻሜታት ሰነደን ንፈነወን ሕትመትን ዘብቃዩ እዛ ክልተ ሄሊኮፕተራት ኣብ ክልተ ቀነ ብዝብል ኣርእስቲ ንሕጂ ቀሪቡልና ዘሎ ጽሕፍቲ ድማ ዓመር ዓሊ ዝተባህለ ዋርሳይ ብ12 ሰነ 1999 ኣብ ኩናት ግንባር እላላ ግርሜ ሄሊኮፕተር ኣብ ዘቃጸለሉ እዋን ምስ ጋዜጠኛ ሳምሶን ሃይለ ብሓባር ኣብ ሓንቲ ኣንደር ነቑጣ እዚ ብርጌድዮም ነይሮም ሽዑ ንሽዑ ዝተኻየደ ቃለ መጠይቕ ድማ ብመልክዕ ሓቀኛ ዛንታ እንሆ ይቐርበልኩም ሰናይ ምክትታል ሳምሶን ሃይለ ዓምራ ሄሊኮፕተራት መጥየን ተራ ቀልጥፍ ዝብል ድምፂ ሰምዐ ዓመር ዓሊ ካብ ስሙ ዝመንጨወት ዓምራ መፀውዒቱ ካብ እትኸውን ረብዕ ዘመን ኣቁፂራ ነበራት ንዓመር ዓሊ ዝፀውዖ ወዲ ብርሃኔ ብሞስኮት ናይቲ ኣንደር ተቐልቂሉ ናብቲ ኣባላቱ ኣብ ሓያል ኩናት ተጸሚዶምሉ ዝነበሩ ስንጭሮና ተዓዘበን ከለዩ ነተን ድምፂ ሄሊኮፕተራት በኽሻፋ ዝረኣየን እስከ ሓንሳብ ኢሉ ዓምራ ነቲ ኣብ ኣፉ ማይክሮፎን ወቲፉ ቃለ መጠይቕ ዘካይደሉ ዝነበረ ጋዜጠኛ ሳምሶን ሃይለ ኣቢሉ ብቕጽበት ብድድ በለ ብዛዕባታ ቅድሚ ክልተ ሰሞን ኣብ ርባ ወዳ ዝተኩሱ ዝሕረራ ሄሊኮፕተር እዩ ንድምፂ ሓፋሽን ጋዜጣን ዝኸውን ቃለ መሕትት ዝህብ ነይሩ ድሮ ተዋዲዳን ዝነበረት ብረቱ ኣልዕል ኣቢሉ ንግዳም ክወፅእ እንተበለ በቲ ከም ኣይሂዝ ዘንብ ዝነበረ ደብዳብን ጠያይት ነዋሕቲ ብረትን ተወር ምባል ሰኣነ እንተኾነ እቲ ዕማም እምብዛ ከቢድን ንኻልኢታት ትንፋስ ዘይህብን ብምንባሩ ዝገበረ ገይሩ ክወፅእ ነይርዎ በቲ ጸቢብ ኣፍ ደገ ናይቲ ኣንደር መሰስ ክብለን ቦምባ ሞርታር ሒደት ሜትሮታት ርሒቑ ኣብ ጥቕኡ ክዓልበን ሓደ ኾነ ዓምራ ስክጆታት ብየማነ ጸጋሙ ክዋናጨፍ ተፈለጦ እቲ ስክጆታትን ብርእሱ ብዝሓልፍ ዝነበረ ማእለያ ዘይብሉ ጠያይትን ከመይሉ ከም ዝተሃርመ ንባዕለዎን ገሪምዎ እዩ ኣብ ዝነበረበት ክብል ኩነታት ስለ ዘይፈቐደሉ ብፍጥነት ናብ ቅድሚኡ ምሕድግ ኢላ ዝነበረት ዓባይ ገረብ ዱማ ተጸግዐ መቐልቃል ሄሊኮፕተራት ጸላኢ ነቲ ድሮ ኣጋር ሰራዊት ወገን ክጭብጦ ጀሚሩ ዝነበረ ኣንጸባራቒ ዓወታት ከይከልፎ ስክፍታ ዝፈጠር ነበረ ልዕሊ ኩሉ ብማእከል ስንጭሮ ከውልና ተጠቕማ ትሒተን ብምምፅአን ዕድል ክረኽባ የብለንን ሚሳይላትን ፋክረስ ዝበሃል መርዛም ቦምባታትን ስለ ዝትኩሳውን ከቃውሞን ተገጢምወን ኣብ ውሽጢ ሓፂር ግዜ ሓያሎ ታንክታትን ጸረ ነፈርቲ ዝጸዕና መካይንን ኣጋር ሰራዊትን ክእርምዳ ይኽእላየን ነውጣታት ወታደራዊ እዝን ተወቂዐን ከዓ ኣብ ኩነታት ትውግእ ቅልጡፍ ምልዋጥ ምስ ዓቡ ዝተርፈ ይኮናን ኣብ ልዕሊ ሎጂስቲክስን ኣብ ግዜ ኩናት ትንፋስ ሰራዊት ዝኾና ቦጣትን ከዓ ተመሳሳሊ ሓደጋ ናይ ምውራድ ተኽእልአን ዓብዩ ብዝያዳ ግና ኣብ ልዕሊ ሰራዊት ጸላእየን ዝፈጥሮ ስነ ኣእምራዊ ጸቕጢ እምብዛር ኺድዮ ዓምር እምበኣር ከም ምኩር መድፋዕ ዓጂ ጸረ ነፈርቲ መጠን ሓደገኛነት ናይተን ሄሊኮፕተራት ኣማእዝዩ ይግንዘቦ ነይሩ እተን ሄሊኮፕተራት ድሮ ኣብ ከባቢ ተዓምር ዝነበሮ ታባን ካልእ ከባቢታትን ተኽሲ ከፈታ ሳዕቤን ከየወረዳን ከለዋ ንምዕጋተን ኣብታ ገረብ ተጸጊዑ ክወቕዓን ከም ዘይክእል ስለ ዝተገንዘበ ድማ ናብ ቃልዕ ወፂኡ ሚሳይሉ ኣብ መንከቡ ሰቐለ ሸትኡ ከይሃረመተን ሄሊኮፕተራት እንተኸሽፈንኦ ልዕሊ ዝኾነ ካልእ ንዕኡ ንምህራም ክጓያ ምዃነን ፍሉጥ እዩ ንመድፋዕ ዓጂ ሚሳይል እንተወጊደንኦ ነቲ ውግእ ክሕምብጣሉ እንደኣለን ኣብቲ ኣዋጣሪ ህሞት ዓምራ ኽረገን ልዑል ጥንቃቐ ክገብርን ነይርዎ ኣገዳስነት ግዜ ልዕሊ ዝኾነ እዋን ኣብቲ ህሞት ተኸስተሉ ሓንቲ ደቂቕ እንተደንግዩ ዝመጽእ መዘዝ ስፍሪ ነበሮም መን ቀደመ እዩ ንስዶተን ሄሊኮፕተራት ልዕሊ ኩሉ ንዓምራ ጥንቃቐ ዝሓተቶ ካልእ ጉዳይ ትጸይርዎ ዝነበረ ሚሳይል እዩ
ሚሳኤል ከኢላ ተኳስን ተረኺቡ ዝምሕር ኣይኮናን እንተኾነ ሓንሳብ እንተተኩሱ ካልኣይ ኣይደግምን እዩ እቲ ብረት ንባዕሉ ኣገልግሎቱ ኣብኡ ዘበቃ ቅያር ከዓ ኣብ ኢዱ ይነበሮን ካብ ኣሃዱ ክላኣኸሉ ኣለዎ ስለዚ ዓምራ ነተን ሄሊኮፕተራት እንተስሒትወን እቲ ኩነታት ክቀያየር ስለ ዝኽእል ንጾሩ ዝያዳ ኣኽበዶ ካብተን ዓምር ናብ ዝነበሮ ታባገፀን እምብዛ ዝተጸግዓ ሄሊኮፕተራት ታብ ሸነኽ የማን ዝነበረት ዝረኣየቶ ኮይኑ ተሰምዖ በሚሳኤል ወይ ረሻሽን ተወቂዓቶ ክስዋእ ምዃኑ ተሰወጦሞ ሃንደበት ዓዲኡ ተቐጀላኦ እቲ ኣፍ ዘይኽድን ጭርቃነን ካብቲ ዝያዳ ዝናፍቆ ባህርያተን እዩ ዓምር ዓሊ ዑስማን ኣብ 1971 እዩ ኣብ ሕርጊጎ ተወሊዱ ክሳብ ወዲ 5 ዓመት ከዓ ኣብኡ ዓብዩ ኣብ 1976 ጸላኢ ኣብ ሕርጊጎ ጃምላዊ ህልቂት ኣብ ዝፈጸመሉ ቅንያት ግና ምስ ስድራ ቤቱ እግሮም ናብ ዘምርሖም ተዓዝሮ ጸላኢ ኣብ ሕርጊጎ ብዝፈጸሙ ህልቂት ግፍዕታት ክንደይ ስድራ ቤታት ብጅምላ ተቐዚፈን ብዙሓት መንእሰያት ኣረጋውያንን ህፃናትን ድማ ኣብ ቅርዓት ዓዶም ድገም ጨቂዮም እዮም ስድራ ቤታት ዳግማይ ህልቂት ከይክሰት ስለ ዝተገኣን ኮፍ ምባል ስለ ሰኣናን ገለን ኣባላተን ጠርኒፈን ሜዳ ገለን ድማ ንስደት ኣምርሓ ስድራ ዓምራ ከዓ ካብ ሕርጊጎ ገለ 40 ኪሎ ሜትር ኣብ ዝርሕቀታ ኣፍታ ሰፊራ ኣብ ማሕረስ ዘተኮረ ሓድሽ ናብራ ተተሓሓዘቶ እቲ ኣብ ሕርጊጎን ካልኦት ከባቢታትን ብወታደራት ኢትዮጵያ ዝፍጸም ዝነበረ ቅትለትን ማእሰርትን ንእነ ዓምራ ካብ ቁልዕነቶም ኣትሒዙ ስምብራት ስለ ዝሓደገሎም ኣብ ልዕሊ ስርዓት ኢትዮጵያ ሕማቕ ስእሊ እናሕደሩ ዓቕሚ ኣዳም በጽሑ ዋላ እኳ ኣብታ በቡኡ ኣቶ ዓሊ ዑስማንን በተን ኣብ ልዕሊ ደቀን ፍሉይ ፍቕሪ ዝነበረን ኣዲኡ ወይዘሮ መስዑዳ ሳልሐን ከምኡውን 6 ኣሕዋቱ ማሚቑ በፍቕርን ተዓበየ ግፍዕታት ጸላኢ ድቃስ ስለ ዝኸልኦ ነታ ዓላ ዝመልኣ ሕጉስቲ ስድራ ረሕሪሑ ኣብ ቀጣን ወታደራዊ ታዕሊም ድሕሪ ምውሳዱ ዓምራ ናብ ክፍለ ሰራዊት 52 ኣብ ኣሃዱ ኣጋር ከቢድ ብረት ተወዝዐ 2 ዓመት ምስ ጸንሐ ድማ ናብ ክፍለ ሰራዊት 9 ተቐየረ ናጽነት መላእ ሃገር ምስ ተረጋገጸ ግና ናብ ሜካ 74 ተሰጋጊሩ ኣብ ኣሃዱ ጸረ ነፈርቲ ተኳሲ ረሻሽ ኮነ ኣብ ወራር ወያነ ከዓ ምስ ሓድሽን ዘመናውን ሚሳኤል ጸረ ነፈርቲ ተላለየ ስማ ዓምራ በጸጋማይ ሸነኽ ውገጽ ዓጽዑሎሞ ሕጂ ተቐላጢፍካ ናብኡ ተበገስ በሎ ኣዛዚ ብርጌድ ወዲ ሓሊማ ሓይልታት ምክልኻል ኤርትራ ኣብ ግዜ ካልኣይ ወራር ኣብ ግንባር መረብ ሰቲት መከላኸሊ መስመሩን ምትዕርራይ ክብል ሓዲግዎን ዝወፀን ወታደራዊ ኣገዳስነት ዝነበሮን ቦታታት ዳግማይ ንምቁፅጻር ብ10 ሰነ 1999 መጠነ ሰፊሕ ጸረ መጥቃዕቲ ካብ ዝኸፍት ሓያሎ ሰዓታት ሓሊፉ ነበረ ሕራይ ጠዋል ወዲ ሓሊማ መለሰ ዓምራ ኣይኮነን ዶብ ግዜ ኩናት ኣብ ሰላማዊ ምንቅስቃሳት እውን ጥንቆቆን ትኩርን እዩ ጎሶም እዮም ነይሮም ሽዑ ናብቲ ብጸጋሞም ዝነበረ ግርሜ ኣብታ ካብ ኩለን ዝበረኸት ታባ ኸይዱ ዕማሙ ኸሳልጥ እዩ ካብ ወዲ ሓሊማ ትእዛዝ ተቐበለ እቲ ጸላኢ ኣብ ዘይተጸበየው ግዜ ልክዕ ሰዓት 10 ረፍዲ ብሸነኽ ዕላላን ግርመን ዝጀመረ ጸረ መጥቃዕቲ ብቕልጣፊኡ ጉልበት ተኽሱን ውህደቱን ኣዝዩ ዝድነቕ ምንባሩ ኣብ ውሽጢ ሒደት ሰዓታት ዝተመዝገበ ዓወታት ምስክር እዩ ኣብ መንጎ ሰራዊት ወገንን ጸላእን ካብ 50 ሜትሮ ዝሓልፍ ርሕቀት ዝነበራን በተዛማዲ ልጥልጥ ዝበለትን ዕላላ ኣብ ውሽጢ 10 ደቂቕ ኣብ ትሕቲ ቁፅጥር ሓይልታት ምክልኻል ድሕሪ ምእታዋ ሰራዊት ወያነ ኣይትከላን ፋሕፋሕ ኢሉ ኣሓዱታት ወገን እግሩ ብምስዓብ ስለዝተሰሃልኦ ድማ ክሳብ ኣጋምሸት ሓያሎ ኪሎሜትራት ንውሽጢ ደፊአን ብምእታው ኣገደስቲ ታባታት መንዝኣ በን ኣቢለ ኸይኸይ ዓምራ ይሓቲቱ ድሮ ብረቱ ተሰኪሙ ማይ ኣበራሽኡ እናመልአ በዛናቴ መኪና ኻ ኽትከይ ጸሎት ኣብ እግርታ በራኽታ ባቲኣ ከብጽሓካ እዩ ኣቦ ኾይንካ ምንቅስቓስ ነፈርትና ተኸታተልካ ዕማምካ ተሳልጥ
حانتي كمتاناي ربا وداس لينا الله يلا أبشر مورال أسنيقو أفانو اتتسلم زبالة قلبوت أزازيو عمرا بزعبا فصامي ربا وداس النحسبه مسألوتا مكينو ديبه سراويت وياني معالت ناطنة إرترا نام معالت حزن كنكي راينا كبل مفكر حيزو بأسرام سلستان أسران أربعتين جنبوت عب جنبار مرفستيت ربا وداسا بزبحال بوتا مدقعتيا بسفتسمرلو عمرا نابتنا بالعلي سراويت وغن بومباتات بمزناب سقعت كوينن زنبرا هليكوبترات توكيسو حانت خابئن مسابراري أحمششو نفرتي داغماي توس كم زيبلا جيروانيو مكتال تانفاريت عبالعلتي عبربا وداس الدراغم زنبري ناي وغن سراويت زحدرو مرالن نخعوت فترة الرقيتن زكيرو عمرا بحابن في الشخ بلاي إيدا عمرا بين خصحة نايدا حندو بل عبدي خاخ تورد داي حنتي دقمنا صلوتون توسخي تصور وسابيللو مكينو ندحريت عطيفو باتي دقداق زمولو مقدي درقوعقوع النابلي تحنببه عزاز حيلك نسيو نحسوس النتلوخو عمرا تغنزيبو بتا قدميو زوير وازي فلت ناي حلافيو مكينا زبصحو اوتيستا تسأليقو نبري لوم حدي الله كل أبار سراويت ببعودي كرافس الله بتاستو هابت النعمام تلوخين تزيفتي مخاه أبزع عودو قينات مهلاوي ترقم يبلون كلاس بلا عمرا بوشتو نابت تابان ناديبه ميسايلو كاب منكوبو أوريدو تأمتامو دلو النتا داقما يارقاقتي اتا SAM-9 اتبهال عينت ميسايل تتيرا انكتريا عبو وساني وتهدراوي تلوخو مستنكر تسرح كوينو يسمع كانيو عبوات نتا قدم زبن أقراميت وسعي تكنولوجي زنبرت قواندي حنكل ليتي كوصولان كاللو أتصورا ريسا عنا قوان بسا دخي بروان زانايلو مزبناوي تبرتون ترئيتان أتصوران كابناي قواندي زفلي كونان أماماكنا إن حنصاب بطلنون تدارقوي كوناتم عمرا أهدوتا تزباو سراويت عريدن نسألائي نابز دمس سالو زنبرا قرنا ديبيو إمامو كالسلاسل بنوحتي محاورون دل الراقصون تحجزو نتي ابن حد حدوث تحناقر قوبتا تتححزو كمتي ود حليما زحبرو خا اتبوتا بمدافع فوكسن مأكلاين براتن تناويصو هيوت زلو فطور زحاقو في مسلاي نبران نعمرا فلما بومبا مدفعو تقبلوا تبومبا نعو حليفو عب مأكلتو مابتقو زنبرو كلتا بصوتو وديقو قدات كورد اللهم كا تعذبه توم قالن ودن بصوت أحوات مخانم سنحي فلجو تاقوال زنبرت أحدو كابت جنبار كتوت أحدو حوادما نعاتهم تكيا نابتو كينات كتاتون ناتقايرون كلو يوم إزوم كلت أحوات هاندبت الرخبو زلو جنا تسعيمهم كيودو دما كلت يوم بحنت بومبا توقعهم وديقهم التقمات من سي مهرمتو حيال بمنبارو شعون تسويو نسادما محاوران كلا أكلاتان تخاسيا ببارير لا تتعيرا نحكمنا توسدات هو وقت نبر عمرا بتأب كدما عين استفتسم مسواتي إن حنحني قعزو قتلي عمر نابتر زت تابان ناتقاربي بزخدي بومبا مورتار عب كبابي وديقو تفناجلي التازيات علامانا خي وقعنا خلك مانا انقدي بلا بسكفتا سكفتو كيسوا ويكي وقعي نبران نزس كم كلهم بصوتو كم قبل وسيدويو نابتهم مسألائين مدرقام بمكاينن أقارن تنكساقسو زنبرو عبالات سراويت بحابن النات ملكة دما مودعتو نابتا كعرد الله استحبرتو براخ انباقر من حخوري يخون انبر كشافا سلز نبري كابتو مابتو بوتاز نبرو أزستي سمع نفسي نسوخ شافايو نعان عاقل تفاب زمساناتو إلو مسأوعيو عبتو قوبو سب كمزلو زستو عليه أبتام أزازيت أندر عبتو بوتا نايز عرد برجيد أزازي ود برهانة دميركا حموشت أززت سراويت
رديتاتهم ጭናበሉ ክዋጉኡ ተዓዘበ ዓምራ ክልተ ካብኣቶም ከቢድ ብረት ዘተኩሱ ማለት ዝሕብሩ ኣዘዝቲ ቦጠሎን እዮም ትኩናት እምብዛ ጻዕጽዑ ብምንባሩ ኩላቶም ብሓደዮም ብዓውታም ስምዒትን ዝዛረቡ ወስታታት ኣዳዎምን ገጾምን መምስምዕ ባለታት ናይ ትኩናት ይለዋወጥ ክልተ ኣባላት ዜና ሓደ ጋዜጠኛ ሓደ ካሜራማን ፊት ንፊቶም ኮፊሎም ማይ ሽኮር በጽቢጾም ይምስሑ ነበሩ እቲ ቦታ ብደብዳብ ተወዝ ስለ ዘየበል እቶም ኣባላት ብዘይካ ማይ ሽኮር ካልእ መግቢ ዝበሃል ኣይነበሮምን እቶም ጋዜጠኛታት ነቲ ደንጊዩ ኣብታ ኣንደር ዝተጸንበሮም ዓምራ ንፍሉይ ተልእኾ ከም ዝመጸ በቲ ቅድሚኡ ሪኦሞ ዘይፈልጡ ብረቱን ዕቱብነቶም ተረድኡ ጽግዕ ኢሎም ክዕልልዎ ድሕሪ ምጅማሮም ከዓ ናብ ቃለ መጠይቕ ሰገሩ ገና ዝርርቦም ከይወድኡን ከለውን በኣርየን እተን ክልተ MI-35 ዝዓይነተን ዘመናውያን ሄሊኮፕተራት ናብ ግርመ ገጸን ዝተንቀሳቐሳ ዓምራ ብየማነ ጸጋሙ እናፋጸየን ዝወናጨፍ ዝነበረ ጠያይት ብብሬናትን ረሻሻትን ግምት ከይሃበ ብደው ናብ ምንጽጻር ኣተወ ነታ ቀዳመይቲ ሄሊኮፕተር እናነጻጸረላን ከሎ ቀዲማቶ ኣብ ልዕሊ ሰራዊት ወገን ተኩሳ ንዓዳ ገጻ አንቃራራት እንተኾነ ትሽዑ ዘነጻጸሮስ ነታ ኻለይቲ ኣብ ዕላማ ከእትዋ ሓጊዝዎ እዩ ዓምራ ነታ ሄሊኮፕተር ሙሉ ብምሉ ኣብ ዕላሙ ከም ዘእትዋ ስለ ዝተኣማመነ ኢዱ ኣብ ቃታ እምበረ እቲ ሚሳኤል ብቃታ ይስተኳስ ትንፋሱ ሓቢኡ ድማ ብዓቢ ጥንቃቐ ቃታ ሰሓበ እቲ ሚሳኤል ብቅድሚኡን ብድሕሪኡን ሓዊ ብምጥፋእ ተኺሉ ናብታ ሄሊኮፕተር ገጹ ተመርቀፈ ኣብ ሰማይ ክውንጨፍ እንከሎ ኣብቲ ከባቢ ዝነበረ ሰራዊት ብዓይኑ ክሪኦ ጸገማይ ነበሮም እታ ሄሊኮፕተር ኣብ ጥቓ ምስ በጽሐ ንድሕሪት ተዓጽፈት እንተኾነ እቲ ሚሳኤል ወንደ ድሕሪኣ ምስኣ ተዓጺፉ ኣርኪቡ ኣላሂሙ ምስ ሓደጋ ከም መቕጽበት ኣብ ሰማይ ብልጭ ተሓዊ ተፈጥረ ተቃጺላ እታ ብድርዕታት ዘገጸት ነፋሪት ሙሉእ ብምሉእ ኣብ ከብዳ ስለ ዝተረኽበት ሽዑን ሽዑያ ተበታቲና ናብ መሬት ዝወደቐት እቲ ኣብ ላዕሊ ኮይኑ ዝዘውር ዕንክሊል መሰል ንበይኑ በቲ ሓደ ሸነኽ ተገቲቱ ጭራኣን ገለ ካብ ክፋላታን ከዓ ካብኡ ሒደት ሜትሮታት ርሕቑ ተበታቲኑ ትሰፍሐ ኣካላታ ግን ነፋስ ፋሕፋሕ ስለ ዘበሎ ኣበይ ከም ዝኣተወ ኣይተረኽባን ተሰኪማቶ ዝነበረት ኣጽዋርን ተተኳስን ምስኣ ስለ ዝነደደ ንመስርሕ ምቅጻልታ ሄሊኮፕተር ኣቀላጢፍዎ ይኻወን ሓይልታት ምክልኻል ንሰራዊት ጸላኢ ጸራሪጉ ድሮ ኣህቲፍዎ ብምንባሩ ናብቲ ቦታ ሄሊኮፕተር ዝወደቐትሉ ከባቢ ብምኻድ ዝተቆራረጸ ኣካላት ኣጽሮም ንቦትኦም ሒዞም ዝተመልሱ ብዙሓት ኣባላት ሰራዊት ወገን ነይሮም ኣብረርቲ ናይታ ሄሊኮፕተር ኣሰሮም ኣይተረኽባን ኣስከሬኖም ናብ መሬት ዝነጠበውን ኣይመሰለን ዓምራ ቃታን ንእሽቶ ሻምብቆ ብረትን ሒዙ ተዓንደ ሓጎስን ተሰኪሞ ዝነበረ ከቢድ ጾርን ተሓዋዊሱ እዩ ጋን ሰሪሕዎ እቶም ብመስኮቲ ኣንደር ተቐልቂሎም ነቲ ህያው ድራማ ዝከታተሉ ዝነበሩ ብጾት ዓሽ ዓምራ ተዓወት ኢሎም ክጭድሩ ከለውን ኣየቃለበሎምን ዝነበረ ክልተ ሰባት ካብቲ ኣንደር ብምውፃእ ሓፍ ኣቢሎም ዝተሰከምዎን ሓደ ካልእ ድማ ኣብ ልዕሊኡ ተደሪቡ ምስተሓቐፎምን ከኣዩ ውንኡ ዝፈለጠ ንሻምብቆት ሚሳይል ደርቢው ነተቃታ ብየማና ኢዱ ጨቢጡ ከዓ በቶም ኣዘዝቲ ተዓጂቡ ናብ ኣንደሩ ተመልሰ ደጊ ሞት ከም ኣዳም ከላስ በላ ዓምር ዓሊ ዑስማን ተንዓስተር መዓልቲ ዝቐጸለ ኩናት ተዛዚሙ ልዕሊ 20,000 ወታደራት ወያኔ ሙታት ቁስላትን ምሩኻትን ከም ዝኾኑ ብድምፂ ሓፋሽ ኤርትራ ምስተቃልሐን ታንሱ ዝወቕዓ ሄሊኮፕተር ኣብ ሰማይ እናተቃጸለት ብኤሪ ቲቪ ከም ዝተራእየት ምሰማዓን ናብ ኣሃዱ ጸረ ነፈርቲ ክጽምበር እምብዛት ሃዊኹ ነበረ ላዕለዋይ ኣዛዝ ናይቲ ኣብ ግርመን ከባቢያን ዓሪዱ ዝነበረ ሰራዊት ሜጀር ጀነራል ተኽላይ ሃብተስላሴ ከም መግለጺ ጀግንነቱን ዝለኣኸሉ በረቕረቕ ትብል ሽጉጥ ኣብ የማናይ ጎኑ ዓጢቑ ድማ ተበገሰ
ኣብ መንኩቡ ጼርዋን ዝነበረ ሓዳስ ሚሳይል ኣውሪዱ ገማጥ ኢሉ እናረኣየ ኸዓ ንስኹን ኣብ ካልእ ኣጋጣሚ ትሕጉስን ትኾን እምበር ወሰኸ ነታ ሄሊኮፕተር ምስ ኣቃጸላ ድሮ ደቂ ኣሃዱ መሓር ማቴዎስን ዑስማን እንገርነን እናላህልሁ ብምምጻእ ሽዑ ንሽዑ ካልእ ሚሳይል ኣቐቢሎሞ ነይሮም እዮም